ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 21 ሰነ 2023 ኣብ ዝተዳለወ ዜናታት፣ መንገዲ ኣየር ኢትዮጵያ ብቕልጡፍ ዕድኡ ክኸፍል ተሓቲቱ ምህላው፣ ዶክተር ኢለነ ገብረ መድህን ሽልማት ግሎባል ኢኮኖሚ ምዕዋታ፣ የመን ንኤርትራ ዘጠንቀቐትሉ ሓተታ ምውፅኣ፣ ኣሜሪካ ነቲ ብዛዕባ ኤርትራ ብመንገዲ ፍሉይ ራፖርተር ዝወፀ ጸብጻብ ኣመልኪታ መግለጺ ሂባ ምህላዋን፣ ብምኽንያት 20 ሰነ ኣህጉራዊ መዓልቲ ስደተኛታት ትካል ስደተኛታት ውድብ ሕቡራት ሃገራት ዘውፅኦ ሓድሽ ጸብጻብን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ዓለም ለኻዊ ማሕበር መጓዓዝያ ኣየር መንግስቲ ኢትዮጵያ ዝሓዞ ናይ ካልኦት መንገዲ ኣየራት 95 ሚልዮን ዶላር ዕዳ ብቕልጡፍ ክኸፍል ሓቲቱ። መንገዲ ኣየር ኢትዮጵያ ብወገኑ ኣብ ካልኦት ሃገራት ልዕሊ 180 ሚልዮን ዶላር ዘይተለቐቐ ገንዘብ ከም ዘለዎ ሓቢሩ ኣሎ። ዋና ፈጻሚ ስራሕቲ መንገዲ ኣየር መስፍን ጣሰው ክሳብ ሎሚ ክነንቀሳቕሶ ዘይከኣልና ኣብ ካልኦት ሃገራት ዝተዋህለለ 180 ሚልዮን ዶላር ዕዳ ኣለና። ነዚ ገንዘብ ዘይምንቅስቓስ ነቲ መንገዲ ኣየር ከቢድ ብድሆ ኮይኑዎ ይቕጽል ኣሎ ክብል ኣፍሊጡ። መንገዲ ኣየር ኢትዮጵያ ኣብ ካልኦት ሃገራት ዝርከብ ገንዘቡ ክልቀቐሉ ምግባር ከም ዘይከኣለ ዝገልጽ ሰፊሕ ጸብጻባት ኣብ ዝሓለፈ መዓልታት ክቐርብ ጸኒሑ ኣሎ። ውህሉል ገንዘቡ ኣብ ከም ናይጄርያን ኤርትራን ዝኣመሰለ ሃገራት ከም ዝርከብ ዝተገለጸ ኮይኑ፣ እቲ ዝተረፈ ግን ኣበየኖት መንገዲ ኣየራት ገንዘቡ ተታሒዙ ከም ዘሎ ኣይተነጸረን። ኣስታት 300 መንገዲ ኣየራት ዘጠቓለለ ማሕበር መጓዓዝያ ኣየር ዓለም ኣብዚ ሰሙን ኣብ ዘውፅኦ መግለጺ፣ ኢትዮጵያ እቲ ኣብ ናይ ኣየር መጓዓዝያ ዘለዋ ምትእስሳር ኣብ ሓደጋ ንኸይወድቕ ዘለዋ 95 ሚልዮን ዶላር ዕዳ ብቕልጡፍ ክትከፍል ከም ዘለዋ ኣተሓሳሲቡ። ገንዘብ ናብ ካልኦት መንገዲ ኣየራት ብእዋኑ ምፍናው ብዓለም ለኻዊ ስምምዓት ዝተረጋገጸ ምዃኑ ዘዘኻኸረ እቲ ማሕበር፣ ንዓለም ብመጓዓዝያ ኣየር ንምትእስሳር እዚ ስምምዕ ክኽበር ኣለዎ ኢሉ። ዋና ዳይሬክተር እቲ ማሕበር ዊሊ ዋልሽ፣ መንግስቲ ኢትዮጵያን ማእከላይ ባንክን ንኢንዱስትሪ ኣቪዬሽን ዝወሓደ ዶላር ምምዳቦም እቲ 95 ሚልዮን ዶላር ካብ ሃገር ንኸይወፅእ ዝኽልክል እዩ ክብል ኣፍሊጡ ኣሎ። እዚ ልክዕ ዘይኮነ መልእኽቲ እዩ ዘሕልፍ ዝበለ ዊሊ ዋልሽ፣ እዚ ድማ ንልምዓት ኢትዮጵያ ዝድግፍ ዘሎ መንገዲ ኣየር ኢትዮጵያ ዘምፅኦ ዘሎ ኢኮኖሚያዊ ማሕበራውን ረብሓታት ኣብ ሓደጋ ክወድቕ ዝገብር ምዃኑ ኣጠንቂቑ። ስለዚ ኢትዮጵያ ንዓለም ለኻዊ ሕግታት ተገዛኢት ብምዃን ነቲ ጸገም ብቕልጡፍ ክትፈትሕ ከም ዝግባእ ሓቢሩ። እቲ ማሕበር ኢትዮጵያ ዕዳኣ ክትከፍል ካብ ምሕታት ወጻኢ ብዛዕባ እታ ሃገር ኣብ ካልኦት ሃገራት ዘይተቐበለቶ ውህሉል ገንዘብ ኣለኒ እትብሎ ዘለዋ ዋላ ሓደ ኣይጠቐሰን። ዋና ፈጻሚ ስራሕ መንገዲ ኣየር ኢትዮጵያ መስፍን ጣሰው፣ መንገዲ ኣየር ኢትዮጵያ ኣብ ዝሓለፈ 12 ኣዋርሕ ርኡይ ዕብየት እናመዝገበ ከም ዝመጸ ይዛረብ። ንሱ ኣብ ዘረብኡ ኣብ መወዳእታ እዚ ናይ ባጀት ዓመት 1.6 ቢልዮን ዶላር ኣታዊ ክንረክብ ትጽቢት ኣለና። እዚ ድማ ምስ ናይ ዝሓለፈ ዓመት ኣፈጻጽማ ክንነጻጸር ብ20 ሚእታዊት ወሰኽ ኣለዎ ክብል ተዛሪቡ። ኣብዚ ሕጂ እዋን ነቲ መንገዲ ኣየር ካብ ዝፍትኑ ነገራት እቲ ሓደ ኣብ ካልኦት ሃገራት ዝተዋህለለ ገንዘብ ክልቀቕ ዘይምኽኣሉ ምዃኑ ይግለጽ። መንግስቲ የመን ኤርትራ ኣብ ልዕሊ የመናውያን ገፈፍቲ ዓሳ ብተደጋጋሚ መጥቃዕቲ ትፍጽም ኣላ ብምባል ክትሕተተሉ ጻውዒት ኣቕሪቡ። ሚኒስትሪ ሃብቲ ዓሳ የመን ነዚ ጉዳይ ብዝምልከት ኣብ ዘውፅኦ ሓተታ፣ ሓይልታት ኤርትራ ኣብዚ ዝሓለፈ ሰሙን ኣብ ልዕሊ የመናውያን ገፈፍቲ ዓሳ ብዝፈጸሙ መጥቃዕቲ ሓደ ክቆስል እንከሎ፣ ሽዱሽተ ድማ ተታሒዞም ናብ ኤርትራ ከም ዝተወስዱ እዩ ከሲሱ። ኣብቲ ሓተታ ነባሪ ኣብ ገማግም ባሕሪ ናይ እትርከብ ከተማ ኮካ ዝኾነ ካልድ መሓመድ ዓብደላህ ዝተባህለ ገፋፊ ዓሳ ካብ ሓይልታት ኤርትራ ብዝተተኮሰሉ ጥይት ሓንቲ ዓይኑ ከም ዝፈሰሰት እዩ መንግስቲ የመን ከሲሱ ዝርከብ። እቲ ሚኒስትሪ ብተወሳኺ ኤርትራ ንኣህጉራዊ ውዕላት ብምጥሓስ ኣብ ልዕሊ የመናውያን ገፈፍቲ ዓሳ እትፍጽሞ ዘላ መጥቃዕቲ ተሓታቲት እያ ዝብል ክሲ ከቕርብ እንከሎ፣ መንግስቲ ኤርትራ ኣብ ኣህጉራዊ ክሊ ማያት ኣብ ምግፋፍ ዓሳ ኣብ ልዕሊ ዝተዋፈሩ የመናውያን ብዝፈጽሞ ዘሎ መጥቃዕቲ ኣህጉራዊ ማሕበረሰብ ንመንግስቲ ኤርትራ ተሓታቲ ክገብሮ እውን እቲ መግለጺ ጸዊዑ። ሚኒስትሪ ሃብቲ ዓሳ የመን እቲ ደረቱ ዝሓለፎ ዝበሎ መጥቃዕትታት ኣብ ልዕሊ የመናውያን ገፈፍቲ ዓሳ ደው ክብል እንተዘይክኢሉ፣ የመን ዜጋታታ ናይ ምክልኻል ስጉምቲ ክትወስድ ምዃና ኣብ መወዳእታ ኣጠንቂቑ ኣሎ። ኤርትራ ብዛዕባ እቲ ብመንግስቲ የመን ቀሪቡ ዘሎ ወቐሳን መጠንቀቕታን ዝኾነ መልሲ ኣይሃበትን ኣላ። ከም ዝዝከር ኤርትራ ንሓሙሽተ ኣዋርሕ ቀይዳቶም ዝጸንሐት 166 የመናውያን ገፈፍቲ ዓሳ ብ31 ግንቦት ናብ ዓዶም ከም ዘፋነወቶም ሰበ ስልጣን የመን ጠቒሶም ነይሮም እዮም። ሓይሊ ባሕሪ ኤርትራ ቅድሚ ሓሙሽተ ኣዋርሕ ዓሳ እናገፈፉ ዝሓዞም ጠቕላላ ብዝሒ የመናውያን 267 ምዃኑ ዝሓበሩ ሰበ ስልጣን የመን፣ እቶም 101 ገና ኣብ ኤርትራ ኣብ ትሕቲ ቀይዲ ከም ዘለዉ እዮም ዝገልጹ። እቶም የመናውያን ገፈፍቲ ዓሳ ኣብ ኣህጉራዊ ክሊ ማይ ቀይሕ ባሕሪ እናገፈፉ ብሓይሊ ባሕሪ ኤርትራ ከም ዝተታሕዙ እዮም ዝገልጹ። እንተኾነ ኣብ መንጎ ኤርትራን የመንን ብጉዳይ ዋንነት ደሴታት ዝቑር ሓንሽ ካብ 1995 ኣትሒዙ ንዝተፈጥረ ረጽሚ ብ1999 ኣህጉራዊ ዳንነት ኣብ ዝተዋህበሉ ዝበዝሐ እቲ ዘሰሓሕብ ክፋል ደሴታት ንየመን ክወሃብ እንከሎ፣ ኣብ ጉዳይ ባህላውያን ገፈፍቲ ዓሳን ክገፍሉ ዝኽእሉ ክሊ ማይን ግና ዛጊት ዘየሰማምዕ ነጥብታት ከም ዘሎ ይግለጽ። ኤርትራ ናብቲ ክሊ ማያት ንዝኣተዉ የመናውያን ገፈፍቲ ዓሳ ብተደጋጋሚ ክትቅይድን ንብረቶም ክትኣስሮም ክትህግርን ከም ዝጸንሐት ብወገን መንግስቲ የመን ቀጻሊ ወቐሳ እዩ ዝቐርብ። ብወገን ኤርትራ ግና ብዛዕባ እዚ ጉዳይ ብዝምልከት ዝኾነ ብዕሊ ዝተዋህበሉ መግለጺ የለን። ወኪል ሕቡራት መንግስታት ኣሜሪካ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣምባሳደር ሚሼል ቴይለር ነቲ ፍሉይ ራፖርተር ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ዝኾነ መሐመድ ዓብዱል ሰላም ባበክር ብዛዕባ ኤርትራ ዝሃቦ መግለጺ ኣመልኪታ፣ መንግስቲ ኤርትራ ኣብ ልዕሊ ዜጋታቱ ዝገብሮ ዘሎ ኣተሓሕዛ ሰብኣዊ መሰላትን ገደብ ዘይብሉ ምእሳርን ንኹኖ ክትብል መግለጺ ኣውፂኣ። እቲ ኣምባሳደር ኣብታ ኣውፂኣቶ ዘላ መግለጺ፣ ሕቡራት መንግስታት ኣሜሪካ መንግስቲ ኤርትራ ኣብ ልዕሊ ዜጋታቱ ዘለዎ ኣተሓሕዛ ኣብ ልዕሊ እቶም ሓሳባቶም ብናጽነት ዝገልጹን ናይ ሃይማኖት መሰል ናጽነቶም ዝጥቀሙን ዝፍጽሞ ስቅያት፣ ግዱድ ማእሰርትን ካልእ ግህሰትን ዝገልጽ ጸብጻባት ሓዊሱ ምኹናን ቀጺላ ኣላ። ከምኡ ነቲ ናይ ኤርትራ ገደብ ዘይብሉ ሃገራዊ ኣገልግሎትን ዘይሕጋዊ መልመላ ህጻናት ወተሃደራት ንኹንኖ። ከምኡ እውን ኤርትራ ካብ ሱዳን ንዝመጹ ኤርትራውያን ስደተኛታት ብሓይሊ ናብ ሃገሮም ከም ዝመለሰቶም ኣብ ዝቐረበ እዋን ዝወጽእ ጸብጻባት ኣሰኪፍና ኣሎ። መንግስቲ ኤርትራ ነዚ ዘይሕጋውን ጽዩፍን ተግባራት ንኸብቅዕ ኣገዳሲ ጽገናታት ከተኣታቱ ንጽውዕ ድሕሪ ምባል፣ እታ ኣምባሳደር ኣብቲ መግለጺኣ ቀጺላ፣ ኣሜሪካ ኤርትራ ዝተረፉ ሰራዊታ ካብ ሰሜን ኢትዮጵያ ክወጹን ኣብ ልዕሊ ሰላማውያን ሰባት ካብ ዝፍጸም ዝኾነ ይኹን መጥቃዕቲ ክትቁጠብን ትምሕጸን ድሕሪ ምባል፣ ኣብ ሰሜን ኢትዮጵያ ኣብ እዋን ግጭት ብኣባላት ሓይልታት ምክልኻል ኤርትራ ዝተፈጸመ በደላት ክሳብ ሕጂ የሻቕለና እዩ። ነቶም ብኸምዚ ዓይነት ገበናት ተሓተቶ ዝኾኑ ውልቀ ሰባት ብሕጊ ምሕታት ድማ ገድን እዩ ብምባል ነቲ ብዛዕባ ኤርትራ ጸብጻብ ዘቕረበ ፍሉይ ራፖርተር ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ዶክተር መሐመድ ዓብዱል ሰላም ባበክር ምስጋና ኣቕሪባ። መስራቲት ዕዳጋ ፍርያት ኢትዮጵያ ዶክተር ኢለነ ገብረ መድህን ኣብ ጀርመን ከተማ ኪል ብዝርከብ ዓለም ለኻዊ ትካል ቆጠባ ኪል ዝተዳለወ መበል 18 ሽልማት ግሎባል ኢኮኖሚ ተዓዊታ። ብሰኑይ 19 ሰነ 2023 ኣብ ከተማ ኪል ኣብ ዝተኻየደ ስነ ስርዓት እቲ ዝተዓወተትሉ ሽልማት ዝተቐበለት ዶክተር ኢሎኒ ኣብ ኢትዮጵያ ንዝሰርሐቶም ስራሓት ኣፍልጦ ዝህብ ብምዃኑ ከም ዝተሓጎሰት ተዛሪባ። ንሳ ብዓውዲ ቢዝነስ ክትዕወት እንከላ ዋና ዳይሬክተር ውድብ ንግዲ ዓለም ዶክተር ንጎዚ ኦኮንጆ ብፖለቲካዊ ዓውዲ ከምኡ እውን ፕሬዚደንት ስኩል ኦፍ ኢኮኖሚክስ ኣፍሪካ ፕሮፌሰር ሊናርዶ ዋንታቻኮ ኣብ ምድብ ቆጠባ ተሸሊሞም። ዶክተር ኢለነ ገብረ መድህን ኣብዚ እዋን ብፕሮግራም ልምዓት ሕቡራት መንግስታት ኣሜሪካ ኣብ ዝተመስረተ ንውልቃውን መንግስታውን ትካላት ብምውሃድ ንመንእሰያት ፈጠርቲ ስራሕ ዝድግፍ ቲምቡክቱ ዝተባህለ ፕሮግራም ብሓላፍነት ካብ ኒውዮርክ ትመርሖ። ዓለም ለኸ ትካል ቆጠባ ኪል ዶክተር ኢለነ ነቲ ሽልማት ብቕዕቲ ክትከውን ደያኑ ዝሃብዎ ምኽንያታት ኣብ ዝገለጸሉ ንኢትዮጵያ ዝገበረቶ ኣበርክቶ ዘርዚሩ። ህይወት ብዙሓት ሓረስቶትን መንእሰያትን ክመሓየሽ ከም ዝገበረት ብምጥቃስ፣ ብፍላይ ኣብ ኣፍሪቃ ቀዳማይ ብዝኾነን ባዕላ ብዝመስረተቶን እቲ ዕዳጋ ፍርያት ኢትዮጵያ ዝበሃል ትካል 15 ሚልዮን ሓረስቶት ዕዳጋን እቶትን ክረኽቡ ከም ዝገበረት እውን ኣቐሚጡ። ጸኒሓ እውን ብሉሙን ዝበሃል ትካል መስሪታ ምስ ሕርሻ ዝተኣሳሰሩ ፈጠራ ስራሕን ሓሳባትን ዝምንጭውሉ ማእከል ንመንእሰያት ከም ዘመቻቸአት እውን ኣብቲ መድረኽ ተሓቢሩ። እቲ ነቲ ሽልማት ዝሃበ ትካል ኣብ መርበብ ሓበሬቱ ኣብ ዘውፅኦ ጽሑፍ ንዶክተር ኢለነ ገብረ መድህን ቆራጽ፣ ተባዕ፣ ኣርሒቓ እትጥምትን ማሕበራዊ ሓላፍነት ዝስምዓን ክብል ንኢድዋ። ብደረጃ ዓለም ልዕሊ 100 ሚልዮን ህዝቢ ካብ ቤት ንብረቱ ተመዛቢሉ ይነብር ከም ዘሎ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ወይ UNHCR ኣፍሊጡ። እቲ ኣህጉራዊ ትካል ብምኽንያት 20 ሰነ ኣህጉራዊ መዓልቲ ስደተኛታት ኣብ ዘውፅኦ ጸብጻብ ብብዝሒ ካብ መነባብሮ ናይ ዝተመዛበለ ህዝቢ ምስ ናይ ቅድሚኡ ዝነበረ ዓመታት ክነጻጸር እንከሎ ብ20 ሚእታዊት ይዛይድ ኢሉ። ካብዚ ኣብ ውሽጢ ሃገሩ ዝተመዛበለ ይኹን ዶባት ሰጊሩ ኣብ ጎረባብትን ካልኦት ሃገራትን ዕቑባ ዝሓተተ ጠቕላላ ብዝሒ እተን ኣስታት ፍርቂ ወይ 50 ሚእታዊት ደቂ ኣንስትዮ እየን ኢሉ። እቲ ኣስታት 26 ሚልዮን ህዝቢ ካብ ገዛ ሃገሩ ተፈናቒሉ ኣብ ካልኦት ሃገራት ዕቑባ ዝሓተተ ምዃኑ እውን ጸብጻብ ትካል ስደተኛታት ውድብ ሕቡራት ሃገራት የነጽር። ናይ ሎሚ ዓመት ኣህጉራዊ መዓልቲ ስደተኛታት ካብ ቤት ዝረሓቐ ተስፋ ብዝብል ቴማ እዩ ተዘኪሩ ውዒሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።